ልብ ወለድ ዛንታ አልማዝ በልማዝ በሳሙኤል ሀብተ ሚካኤል ወድ ፎርኖ ታሽዓይ ክፋል አልማዝ በልማዝ እታጸጥ ኢላ ሞት ኢቫ ክትዕዘብ ብጽሞና ትከታተል ዝነበረት አዲስ አበባ ሓደ ታሪኽ ናይ ዩክሬናውን መወልቱን መዝጊባ ንንጡፍ ምንቅስቃስ ተዳለወት ሰብት ካላት ሰራሕተኛ መንግስቲ ተማሃሮ ሸቃጦ ስራሕ ዘይብሎም ተናበይት ጎደና ዓበይቲ ናኣሽቱ ኩሎም ነናብ ጉዳዮም ክብሉ ከካብ ሰፈሮም ወጹ ህይወት ከምዚያ በለት ሚለን ነቲ መውራድ ዘአበያ መግቢ በኃይል ብማይ ደፊያ እናውረደት ኩል ጊዜ ጉያ ገለ ሰባት ንገንዘብ ኢሎም ለይትን ቀትርን ይጎዩ አዝዩ ብዙሕ ገንዘብ ብምግባር ንኹሉ ክቆጻጸር ወይደልዩ በገንዘብ ንብረት አብርስ ንብረት ከጥሪዩ ናሓጎስ ደስታ ተድላውን በገንዘብ ክገዝዎ ገለኻ ነዛ ኸብዱ ድራር እሎት ይመርር ምስሙሉ ጥዕኑ ነዛሎ ምጥራሕ ዘብላዓኒ እርከብ ብምባል ለሚኖም ቁርባ ብሽኦም ጥራሕ ዝመልኡን ኣለው ግን ኩልና ካብዛ ዓለም እዚኣ መጋዓዝና ይተርፈናኒ ንምንታይ ነታ ሓጻር ዕድመና ብፍቕርን ምትሕልላይን ክንሓልፋ ዘይንፍትን ሰባኽያን ሃይማኖት ካለ ዓለም ስለዘሎ ሓጢአት ፍርሑ ከይትፍረዱ ይብሉ ፖለቲከኛታት ምእንቲ ሃገርና እንኮ ተንፋስና ክትሓልፍ ይመኽሩና ሰብ ኣብዛ ዓለም ብታሪኽ ስለዝነብር ታሪኽ ስርሑ ይብሉ ብዛዕባታ ሰባኽያን ድሕሪ ሞትና ዘላ ዓለም ዝብልዎ ኣይዝክሩን ስለዚ ገለና ነታ መጻኢት ገለና ነታ ተራፊት ዓለም ነብር ግን ከዓ ነዛ ዘላ ይኹን ነታ ትመጽእ ዓለም ዘይነብሩ ብዘይ ዕላማ ዝጓዓዙ ትርጉም ምህላዎም ኣበይ ምዃኑ ዘይፈልጡ ክኣባለው ዓለም ክንብርብራ ክንቅይራ ክንረብሓላ ክንፋቕረላ ዘይፈትነናዳ እንታዩ በለት ካብቲ ዘጋማዳ ሓሳባት ክትወጽእ ደለት ኣምሓሩ እንታዮም ዝብሉ መግቢ ሕጂ ትስከሞ ድሓሪ ስከመካ በሓይል ኾለሰት ኣይ ኣፍሪቃውያን ነተፈጥሮ ዝዓደለና ዕድመ ብኸልበትበት ሙዶ ዓለምና ከይቀየርና ከይተሓጎስና ነብር ምንባር እንተኾይኑ እውን እዚዩ ኣብዚ ዕድመና ነጽቅጥ ማዓስኮኒና ዋናታት ነፍስና ንሃገርና ንኸውን ከይፈተና ነብር ከይፈተና ንዕዘር ኣርሒቕና ንዕዘር ነጽቅጥ ከይፈተና ንቀታተል እቶም ዕድሎም ባዕሎም ዝውስኑ ንዓና ዕድልና ንኸይንውስን ኣባትር ሂቦም ተቃተሉ ብሉና ንስኻ ነዚ እንተዘይቀቲልከያ ክትነብር ብዛዕባ ዕድልካን ዕድል ህዝብኻን ክትውስን ኣይትኽእልን ኢኻ እንካ በትሪ ንስኻ ክትከላኸል መሰልካ ስለዝኾነ ናይ ምክልኻል ዓቕምኻ ግን ልዕሊ ዓቐን ክኸውን ስለዘይብሉ ሓዝሞ ኾስተር ጀምሩ ይብሉና ሽዑ ይሰርሑ ይመላለሱ ከተዓርቁ መንጎኛታት ይኾኑ ከም ያለና ኣዕሪፍናዶ ዕረፍቲ ተበዝሐ ትርጉም የብሉን ንኸልብውን ከም ዘይጠቐመ ይዕሉሉና ኣየናይ ዓለም ነገር ዳን ሓወይ ንሙልጌታ እንታይ ዝበሎ መጀመርታ ይሰልኩኻ ድሕሪ እዮም ዝዋግኡኻ ከም በዓል ጆንሰን ነዚ ክገብሩ ጥራሕዮም ካብ ዓዶም ዝመፁ ምስ በዓል ተስፋይ ኮይኖም ነዚ ኣልሞ ኢቫ ተዘከራ ንምንታይ መፂ በቃ ዶላር እናበልዐና ሰትየ ብሂወት ከሎ ክመውት ኣያ ዓለም ኣነ ክመውት የብለይን ዕላማ ኣለኒ ከም ኢቫ ንክመውት ኣይመጻኹን ኢቫ ክብገስ ከሎ ይሞይቱ ኣብ አዲስ አበባ ቁርብ ክሰርር ክነብር ፈቲኑ ግን ኣይኮነሉን ካብ ዓዱ ይሓሸቶን ኣብ ዓዱ ሞይቱ ይተቐብፀን ኣብ ኢትዮጵያ ግን ንዘለዓለም ኣጽቂጡ ግዒዙ በቃ ወዲ ኣባልኽ እንታይ ይበሃል ኣቦይ ዝተወለሉ ዓዲልካስ ዘየለዑን ኣቦኻ ዘየለ ርስቲ ዘየለ መረባዕ ክሕልየ ይበሃል ከንቱነት እዩ ግን ሓደ ጊዜ ህይወት በዓላት መርሓካ ከም ዝፈረስ ትውጥሖ ነቲ ልጓም ትሕዞ ግን ኣይትጥቀመሉን ናብቲ ፈረስ ዝኸዶ ቦታ ይወስደካ ብዘይ ኣንፈት ትጓዓዝ ገለ ሰባት ከምዮም ከምትን ውሑጅ መንገዲ ሩባ ዘለዎ ንዓሙን መንገዲ ኣለዎም ይጓዓዙ ጥራሕ ክሳብ ዝስተዩ ሓርቢ ቅጅል በላ ናፍቆት ከዓ ተሰምዓ ልዋም ሕጂ በይትሉ ውሃብ ብርግጽ ምሳና ክበሃል ይኽእል ናበይ ክኸይድ ኣለኒ ኣቦይ ተስፋ ሚካኤል ተራእይዋ ባባኩ ኩሉ ጊዜ ፈጣሪ ክልተ ነገር ይጽቡቕ ገይሩ ንመተሉ መዓልቲ ዘይንፈልጥ ምዃናን ኩልና ሞት ምዃናን ይዝብል ነይሩ ንመተሉ መዓልቲ ንፈልጥ እንተንኸውን እቲ 80 ዓመት ክጸንሕ ምዃኑ ዝፈለጠውን 80 ዓመታት ማዕረኽ እንደ ሓጸርቲ ምዃንን ከስተንትን መሬት ወጊሑ መዕረባ ማለት እዩ ኩልና ሞት ምዃንና ኣማውታና ክነጸብቕ እንደሊ ስለዚ ክሳብ ንመውት ንኸይንመውት ንጽዕር ነዚ ዘይተርፍ ሞትና ክነጸብቕ ንጋደል ከም ሰበይ ክመውት ከለኹ ኸዓ ኣማውታይ ከጸብቕ ኣለኒ ኣሳሳይት ከተሰክፋ ግድደልያ ነቲ ጣውላ ወልወለቶ ሰረቕቲ ከይርእይዋ ብምስጋእ ኢዳ ኣብ ጁባ ኣትያ ሓንቲ ኖት ናይ 100 ፈልያ ውፅያ ነታ ኣሳሳይት ሃበታ ማልስ ከተምጻላ ምስከደት እንደገና ሓሳባታ ከተገማድሕ ጀመረት ኣይደንጎየትን ኣሳሳይት ማልስ ሃበታ
መቆሸሽ ገዲፈ ካወፀት ናበይ ክትከይድ ከም ዘለዋ ክትሓስብ ኣብ መኪና ኮፍ በለት ብጎድኒ መስትያት መኪና ድምፂ ስለ ዝገበረ ቆላሕታ ለኣኸት ፀጉሩ ዝተዓኳለለ ሽጋራ ዝሓዘ መንእሰይ ዓዊሉ ንስኺ ክንድዚ ግዜ ክትፅበይ ነበረክን ንዓኽ ዘፀብሰብ ገደል ከኣቱም ፈረድኮ ኣሸብር በሃል ኣዘራርቡ ብዘይ መሳርሒ ሙዚቃ ዝደርፍ ዘሎ እዩ ዝመስል ንሰብኣይ ኣይትፍረዶ ብስራሕ ዶንጊኑ ዘሎ መለሰትሉ ቀልጢፋ ክትንቀሳቐስ ከም ዘለዋ ተረዳት ነዊሕ ኮፍ ምባል ሳዕቤን ኣለዎ ይቕረታ ክሓቶ ዶ ክፅበእ ሓተተ የዒንቱ ናብ ጁባ እናጠመተ ባዕለይ ክሓተልካ ያሸብር ካብ ጁባ 50 ብር ሃበቶ ነታ ብር እናሰዓማ ኸደ መኪና ዓፅያ ኣብ ሓደ እንዳ ክዳውንቲ ኣትያ ዘድሊ ዝበለቶ ኩሉ ዓይነት ክዳውንቲ ዓደገት ለቢሳቶ ዝነበረት ቱታ ኣብ ፌስታል በይኑ ፈለየቶ ካልእ ንመመሳሰል ዘገልግልካ ኣብ ካልእ ፌስታል ጠቕሊላ ሕሳባ ከፊላ ካብቲ ድኳን ወፀት እተን ቱታ ቅድሚ መኪና ምብፅሓ ኣብ ሓደ ኩርናዕ ፀጊዓተን ከደት መኪና ልዒላ ንመርካቶ ገዛ ቅንዓት ነዊሕ ከይከደት ፖሊስ ትራፊክ ደው ኣበላ ትጥቀመላ መኪና ፈሊጦማ ከይኮኑ ሰገት ፖሊስ ትራፊክ ተማእዲዱ ቀረባ ማርሻ ከየውፀት ሉጋም ረጊፃ ፍሩሴና ዓቢሳ ደው ኢላ ተፀብየቶ ኩነታቱ እንተዘይማእሚእዋ ክትፍንጥሶይ መደባ ዝኸበርካ ሓፍተይ መምርሒ ፍቓድ ዶ መርኣኽኒ በምሓርኛ ሓተታ ላዝኡ ካልኣይ ቋንቋኡ ምዃኑ ይሕብር ነበረ ይከኣል እዩ በዝሎም ብዘይ መምርሒ ፍቓድ ዝውሩ ኣለው ኢልካ ትሓስብ ናተይ ጎይታ ኢዳ ኣብ ክሪስኬት ሰዲዳ ሓሰስ በለት ካልእ ዝፍተሽ ስለዘይብላ ኢዳ ቀልጢፋ የውፅኣቶን ሞተር ሳይክል እንተዘይብሉ ንምህዳም ኣዒንታ ኣብ መስትያት ንየማን ፀጋም ብድሕሪት ንኽሪያ ኣንከባለለተን ኣይፍለጥኒ ገለ ደፋራት ብዝኾነ ነዊሕ ኣፀቢኽኒ ሲንኪዮ ዲኺ ከም ዘለዋ ከም ዝኣመነ ባዕሉ ረጋገፀላ ናይ ደው ዘበልኩኻን ናይ ዝረሳዕ ክኾን እንተ ክሓስኩ ይሕሸኒ መስለኒ ፍሽኽታ ሰንያ ኩነታት ክትፈልጥ ደሌት እንታይ ገበርኪ ድሕሪ ሕጂ ጥራሕ ኣይትረስዕ እዮ ክልተ እዳው ኣብቲ ናይ ማዕፆ ኣእትዩ ሕሲሲ በለ ኣይተስተዋሕዶ ኣብ ኢዱ ኣዕሚኻ ካብቲ ከባቢ ቀልጢፋ ክትራቕ ደሌት የቐኒየለይ ኩሉ ናብ ዝነበሮ ተመልሰ እዛ መኪና ይጥቀመላ ከም ዘለኹ እንተ ዝፈልጥዋ ኣይምገደፈንን ክሳብ ዝወፅእ ክትሕግዘንያ ምስ ነፍሳ እናተዛረበት ጉዕዛ ጀመረት ወረቐት ኣብ ኢዱ ዝሓዘ ካልእ ፖሊስ ትራፊክ ደጋጊሙ እናርኣያ ደው ንኽትብል ምልክት ገበረላ ኣብ ኢዱ ዘሎ ታርጋ ክኸውን ከም ዝኽእል ገመተት ደው ትብል ተመሲላ ክቐርባ ምስ ጀመረ ናሃር ወሰኸት ብጉያ ናብ ሞተር ሳይክሉ ኸደ ብመኪናኣ ካብ ሞተር ሳይክል ክትሃድም ከም ዘይትኽእል ገመተት ንየማንታ ዓፂፋ ነታ መኪና ደው ኣበለታ ክዳውንታ ሒዛ ወረደት ናብቲ ዝመፀትሉ ኣንፈት ከዓ ኸደት እቲ ፖሊስ ትራፊክ እታ መኪና ደው ኢላ ምስ ረኣያ ኣብ ድሕሪኣ ደው በለ ካብ ሞተር ሳይክሉ ወሪዱ ብጥንቃቐ ናብታ መኪና ቀረበ ኣብ ጥቓ ምስ በፅሐ ሰላምታ ክገብር ኣእዳው ሓፍ ኣበለ እታ መኪና ግን ሰብ ኣይነበራን ሚለን ካብ መኪና ወሪዳ ተዛንያ ናብቲ ዝመፀትሉ ኣንፈት ተመሊሳ ብጥቓ ሓሊፉ ናብ መኪና ክኸይድ ከሎ ምስቶም ኣብቲ ከባቢ ዝነበሩ ሰባት ተሓዊሳ ተዓዘበቶ ሬድዮ ገይሩ ክዛረባ ዝተባሃለት ኣብ ኢዱ እንታይ ከም ዝሓዘ ግን ክትፈልጥ ኣይከኣለትን ታርጋ መኪና ድኸውን በዚ ኮይኑ በቲ እዛ መኪና ክርሳዕ ኣለኒ ታክሲ ምጥቃሚ ደጊም ምስ ነፍሳ ተላዘበት ገና ከይረሓቐት ከላ ወዲ ኣባዲ ብናሃር ሓለፋ ናብታ መኪና ገፁ ክህንፈፍ ብዓይና ረኣየቶ ሚለን ኮንትራት ታክሲ ጌራ ባህላዊ ክዳውንቲ ሓሪር ተኸዲና ናብ ባቡር ጣብያ ቅንዓት ብባቡር ጅቡቲ ንምእታው ኣብታ ባቡር ምስ ሓደ ኣብ 50ታት ዝርከብ ሰብኣይ ኮፍ በለት ተሸፋፊና ስለ ዝነበረት መልክዓ ክርኢ ኣይከኣለን ኣብታ ባቡር ተወሊዑ ዝፀንሐ ናይ ኣብርሃም ኣፈወርቂ ካሴታ በራበራ ብፍላይ ምስታ ተስፋያ ስንቀይ ትብል ደርፊ ክትደርፍ ዝሰምዓ ኮፍ መባህልታ ኤርትራዊት እንተኮይና ሓተታ ጌጋ ከም ዝገበረት ፈሊጣ ንነብሳ ገን ሓታ እቲ ጉዕዞ ብናይ ኤርትራ ደርፊ ምዕጃቡ ደስ በላ ኮርዕትካ ንዑ ግን ካብ ሰሜን ዝመፀት ኢትዮጵያዊት ምዃና ሓበረቶ ምስ ደርፊ ምድራፍ ገዲፋ ምስ ነብሳ እናዕለለት ነቲ ነዊሕ ጉዕዞ ክትውድኦ ደልየት ድኻም ስለ ዝነበራ ግን ብድቃስ ተሰነፈት ድሕሪ ነዊሕ ጉዕዞ ኣብ ዶብ ጅቡቲ ጥቡቕ ተፍትሽ ኣጓነፋ እቶም ክልተ ዝደየቡ ፖሊስ ንነብሲ ወከፍ ጓል መንዲል ርእስን ቆቢዕን ኣደሬን እናኣለዩ ምስ ስእሊ ክረኣይወን ኣስተውዓለት እቲ ምስኣ ዝነበረ ሰብኣይ ክልተ ብሎኮ ደሓን ተፍትሽ ስለ ዝነበረ ሰበይቲ ኢሉ ከም ዘሕለፋ ሕጂ ግን ከም ሰባ ክትሕተት ምዃና ተፈሽኹ ነገራ እቶም ዝሓለፈቶም ብሎኮታት ስእሊ ነይርዎም ዶ ክትብል ሓተተቶ ከም ዘይነበሮም መለሰላ እቲ ሓደ ፖሊስ ምስ ካልኣዩ ክዛረብ ከሎ እቲ ስእሊ ሒዙ ዝነበረ ካልኣዩ ነታ ስእሊ ንታሕቲ ስለ ዘውረዳ ሚለን ኣደረ ከተዕሪ ከም ዝተንስአታ ምሲላ ነታ ስእሊ ብንጹር ረኣየታ ንድሕሪት ብምኻድ ኣብተን ኣባጊዕን ኣጣልን ተጻዒነናሉ ዝነበራ ባጎን ኣትወት ፖሊስ ነቲ ምስ ሚለን ኮፍ ኢሉ ዝነበረ ዋና ዝቦታ በያላ ኢሉ ሓተቶ እቲ ሰብኣይ ናብቲ ሚለን ዝኸደቶ ኣንፈት ምልክት ገበረሉ ፖሊስ ንኻልኣዩ ሕሹኽ በሎ በንጻር መንገዲ ናብ ኣዲስ ኣበባ ዘቕንዐት ባቡር ምስታ ሚለን ዝነበረታ ለጊባ ነበረት ነታ ኣጋጣሚ ተጠቒማ ሚለን ሰገረት ነቲ ዝሓለፈቶ መንገዲ ከም ብሓድሽ ተመልሰቶ
تسفى أبنين خمزلو نفسها نقرع وشت أدمما فرح تسمعها دانيال دحرت تصميد وزنبره زي قارص غعزوتات تزامد عرفت رخبه ميلن حفتو ابي مهلاوا زي فلط كوان تخونه قمتات قن نبرو عوص هاجر بسلايات لايخه تخون إلو يزحسب أبو خشاقلو سلا زيريهم بزعبا ميلن مزخونه سب تزراري بيفلطن ناي رودا قن أزي الشاقلو ده أنا أحدهم أبدوب كم زنبره تنبر أبو تحلو تغير زفلطو ينبرون قال أحدوتات كابدوب بمكاين نابوري خمس خداون سمعه رودا شتا ما يكونت دحرنا حد أفكار نويح جزء تابعنا بندا رودا جزا تليفون دوله كساب حج ده هيابلنا زبل مدس رخبة نحلف تفكيرو بنفاسي تقادين جرو دك أم حرنا تبع أب كله زعت وبوطات خوتيلات باراتن أبيات الشهن بعرفت زموس وارسين أبوتهم وين جز زخدو كل علالات بزعبات زحلف كوينات بجننة كعللو يقطمون برو دك أم حر حديرو حد غيح أتوه بطلوا نبع الرودا أجر مخلني راز بالحبر ترخبة كم ذهبوا جعزوا قتله كانوا الدماء بارون تحت بلوه بارون تون أتوه عبارون تو إتابط أولن دنكل يزلا كابتون بمكاين دنكل تخد أحديا زبل نصور زمسل ملس رخبة كم أكل جعزو عبارون تو دك جزاوتو مجاد ترخبة مستلعول مورال سنة السراوي تفسيو كل تمعلت جبره أب نفس وقف جعزو مشت كرم مدكاسو وعي زينا حدستن عدن نقطن جيجن النت مزقبلو عبد دبتر نبرو إذا دبتر نخاب رودا زولدهم قول خورسه بفلاي مسناي قد لتمكري أزاميده بملك حق أن تاريخ تمزقبيه عبي تاريخي إرتراوي نفس وقف هيوتو تاريخي يبل كابارون تقلتي فخم الله سايدلين لتاختما نفس وقف كاليت تاريخيا تشتت نيرا ساعات سرحيو أعرفتو نايمشت كمس وتسامع من نبرو أب حنت عباي أبتوقع عنها شو عقل جلوس جمرت خوتيل كوينو أب دكتور الناس حفة بين خوفيلن كله تمسيتو يتصحف سلاز نبرة نتعب فوليو مملي جنصلا حدا أب سمرة أب جزاوتو بحيلون تباين حفور من السي أب تقداني المسبسحة دني يلو تدهيو تحواقفهم تسعمو أب جزي يقول عنتهم حدا خلت جزي تبعيسهم كركر كوينو مستفلا اليوم هرناس إنت اتخبر أب زبال ودي أب كاب جزاوتو ببأسي هو بنت فرهن نبرة مس دانيال ولا كابوزح زي الرخبون تخونو ده هيجن يتحدث يوم كبر أب بازع كورج كله أجد أمن تتراخيبهم نايقول عنتهم معلال لمادومي دانيال بارون تمسمت بزح بزعبات جن الناس كبر أب سمعوا أبتي زمز جبود بتركع أسفره حج بأكل مسرخبه بعلم أنت خعلله أزي تحقسه بل كبره بيراسته دانيال جابزه كبر أبون قال على ما يجبرن دانيال دكتور عاطفو نزبله أب حنقولو كخزن تدالوه بعل ودع الرقيبهم زعبات تقيت ودي خاب دنقول لازقة الكات ألا نجيرو مني كما يا دحر دهاي حد من تحت تاتيو كبر أب كمل لصلي دلين رفون لقينات أبر بزعبة بار معلالي دسبلني عطوا كناتاتو كابتوم زرخبهم زتفلي خونو مورالون تتنكيفو مهلاو أستاتيا بيرو يحبر سمع عنده أنا سبك حدث يا مزي أجات أمي رخبكوان أفكاريتيا نقرأ من قدي كأز سمعكو تاريخ وارساك سند سلازي زي تعلني بزعبة خلوط هيكونكم بزعبة خيادلي كالوت نجيرو من يوم جن كاب كالات كدلي بكا علال ترى علال كأمنو دلي كبر ابن دانيال قويلت أمته عينتو نقول سمعيتات ونصبارقة بحسب نمعامق هيوتي فتش مهلاو نقرأ دانيال ون بخونتات تقرمه دحر نويح معزم بزعبا يدليخا أنا عينتو بربرة مسألة دانيال زي حتة زحاتته مسألة كل خونتاتو بهم بال سلز أبيو دس انت زي لكا أرست نغير نمنتاي نقدفو ناتي تاريخ اتعاب تاريخي ناشت حواتيك مهاروز دليو تاريخ بسمعيت نتقالات ترابيلو حيل وسوق تزاربه دانيال زحزون زيجبط انطفو تاريخ مقور زخون فلي فصامتات مزهلو وديدان حوي حتتو دانيال كمل سايدلين مجمرتون انت زي حتم حشني إليو مس نفسو زموغوت نيرو كبر ابنت ابي كير قليحو اب قدميو زمبرو بيرال علو غورد عبيلو سته باه كم زبولو عينو عميتو هوا خم زملسلو بلا قصون برهان عسلو فشخ قبله نقلوتو جن فشخ تقاريصو داني هيوته يابزخينات كطفي زغبا مخنياتو خاغري داغماي نخيت غزا كل زكالن نغيره يخردني وص يحزاني يشكعن طايت فلي يغدفني مورتارات فلي يغدفني كنبر زغبኦም يوسد كل سب غريمو كاباي ازيوم زنسو قلع قبيره كما يله خمز دحنكو خيفلطكو كوينات توديو رؤسو دني نسقبله دانيال ون نخقصل ايدفافون كابتي اب قدمي زنبره بيرا صصني هيو معق دحيرو رسني دخام كسمعني جميرو عسو زحزن مسيلني قدم 3 معالت حكمنا ترى تسكام HIV خيلو مني دانيال بزيدلتي اوي
ኢሉ ናይ ስምባደ ቃላት አውፅእ ኣይትሰንብድ ኣምላኽ ነቶም ናትዩ በት ዝደልይዎ ዝወስድ ንዓይ ኣብ ገሃንም ጥራሕ ዘይኮነ እንተላይ ኣብ መሬት ከቐፅዓኒ ስለ ዝደለየ በቃ ከሳቅየኒ ኣብዚ ኩናት ዘይቀትለኒ እንታይ ነይርዎ ዳኒ ከይፈለጥኩ ዘይመውት ዘይነበርኩ ብኢዱ ነቲ ጣውላ ሃረሞ ኣብ መንጎኦም ፀጥታ ሰፈነ ዳንኤል ብምሉእ ዓቕሙ ምቅያር ስምዒታት ናይ ገፁ ጥፍአ ተራዕላል ከም ሰምዐ ፍሽኽ በለ ሰሚዕካ ኣነ ቦታኻ እንተ ዝህሉ ንኣምላኽካ ምስጊና ይምፀገብክዎን ምክንያቱ ንዓኻ ግዜ ሂቡ ይቕረ ክብለልካ ስለ ዝደለየ ገዲፍካ ፅቡቕ ተግባራት ብምስራሕ ንሂወት ካልኦት ከተድሕን ዕድል ክህበካ ስለ ዝደለየ ጅግና ኩናት ኢኻ ጅግና ሂወትን ድሕነትን ክትከውን ትኽእል ኢኻ ኣነ ብዙሓት ተሰከምቲ ይፈልጥ እየ ናይ ሓንቲ መሓዛይ ካውንስለር ኣድራሻ ክህበካ ኣብ ኩናት ዘርኣኻዮ ጅግንነት ክደግሞ ኣለካ ክብሪ ኣብ ርእሱ ናይ ተቐቢለካ ኣለኹ ምልክት ኣርአየ ተስፋ ኣብ ኩሉ ኣካላቱ ክዓስሎ ተፈለጠ ዳንኤል ተስፋኻ ንዓይ ዓብ መድሃኒት እዩ ከም ዝሓመምኩ ማንም ሰብ ኣይፈልጥኒ እዛ ዝበልካኒ ካውንስለር ኣረኽበኒ ንግዚኡ ከም ምስጢር ሓዞ ምስኣ ምስ ተረኸብኩ እንታይ ክገብር ብኸመይ ክነብር ከም ዘለኒ ክውስን እየ ብልቢ እየ ዘመስግነካ ስምዒቱ ጓሕጉሑ ነገሮ ውራይ ቢሮኦም ክገብሩ ደልየ ዳንኤል ናብ ካልእ ዕላል ፀመዶ ካብቲ ዝነበሮ ፈፂሙ ሕማቕ ስምዒት ብመሰረቱ ቀየሮ ኣይቀነን ዳሃይሮውዳ ኸይረኸበ ንባፅዕ ተመልሰ ነዳይ ናይ ልቡ ይሓልም ከም ዝበሃል ኣብ ባፅዕ ገለን ተመፀቶ ተስፋ ገይሩ ነበረ ግን ወይከ ኣስመራ ምድረ ሰማይ ብእዋኑ ፀሎሎ ተኸድነ መሬት ንኽወርዱ ዘንጠጠዩ ደበናታት ኩምራ ቅርፅታት ፈጠሩ ነጎዳታትን ድሕሪኦም ተኸቲሎም ዝመፁ በርቅን ኣርዓደ ትርኢት ፈጠሩ ኣብ ትሕቲ ኣድማስ ዝነበሩ ፍጡራት ብእዋኑ ሰፈሮም ክሕዙ ጉያ ተተሓዝዎ ፀጉረን ከይጥልቅያ ዝሰግኣ ደቂ ኣንስትዮ ፌስታል ክገዝኣ ናብ ዝናብ ትንበላ ምሕረት ዝህብ ዘይመስል ኩምራ ደበናታት ቅድሚ ዝኣገረ ሰባት ከርዕድ ዝተዓጥቀ ክመስል ፀሎሎ መሰለ ብሰሜን ዝመፁ ንፋሳት ግን ንላዕሊ ሰፍሲፎም ክብትንዎ ቅልስ ጀመሩ እቶም ኣብ መሰራርታ እዚ ደበና ዘስተውዓሉ ሎም ዝናብ የለን ንፋስ ክዘርጋ ይበሉ ኣስመራ ብሰሜን ደበና እንተሒዘያ ዝናብ ትረክብ ክብሉ ብተመክሮ ትንቢቶም ነገሩ ደበናታት ቀድሚ ተሰፍሲፎም ምብታኖም ፍሪ ዝበሉ ነጠብጣብ ዝናብ ኣብ መሬት ዝሩ በሉ ብፀሓይ ቀራዒሉ ዝነበረ ቅጥራን ሓፋ ንላዕሊ ተነንተነን ኣበለ ነቶም ጽባሕ ክንምለሲና ዝብሉ ክመስሉ ንላዕሊ ዘንቃዕረሩ ደበናታት ከርክብ ሓፋታት ውን ንሰማይ አንቃዕረረ ኣብ ደገን ከላ ናይ ባህር ለውጥታት ክትዕዘብ ዘይከኣለት ልዋም ኣብ ካራቨል ኮፊላ ምስ ነብሳ ዕላል ፀሚዳ ካብቲ ናይ ዩኤል ናይ መርዓ ሕቶን ላዕሊ ዝኸበደ ክትምልሶ ዘለዋ ጉዳይ ኣለዋ ናይ ሚለን ስእሊ ንምንታይ ካብ ሰፈራ ከም ዝወፀት ክትፈልጥ ኩሉ ዝከኣላ ብሓሳብ በፅሓቶ ስለምንታይ ናይ ሚለን ስእሊ ኣብ ፋይል የለን መን ወሲድዎ ስለምንታይ ካልእ ስእሊ ስለሰኣነ ድዩ ካብ ፋይላ መዝሕቆ ንምንታይ ወዲ ኣባድና ቤት ፅሕፈትና ደው ኢሉ እዝን መሳርሕትና ጥራሕ ዝውሃብ ቁፅር ስልክ ከመን ይብዎ ወሃብ ንምንታይ ምስኣቶ ተስፋይን ጆንሰንን ይኸይድ እዚ ጉዳይ ንሚለን ብኸመይ ፀልዋ ኣነ ከንተ ክገብር ኣለኒ ብሕቶ ኣብ ርእሲ ሕቶ ነብሳ ዋጠረት መልሲ ዝረኸበት ኮይኑ ተሰሚዕዋ ቁሩብ ርፍታ ረኸበት መን ምዃኑ ክፈልጥ እንተኮይነ ዓሸራ ናይተን ካብ ፋይል ነታ ስእሊ ዝወሰደ ኣዳው ከልዕል ኣለኒ ምስትዕዝብቶ ያሰኒ ንዓብዱ ክነግሮ ንሱ ብወገኑ ከረጋግፅ ይኽእል ግን ንዓብዱ ርግፀኛ ደ ናይ መጀመርታ ስርሒ ኣብዚ ጉዳይ ዝነፅሐ ሰብ ምፍላጥ ክኾን ኣለዎ ዘለናዮ ቦታ ተኣፋፊ ከም ድላይ ከሓበሬታ ክሸጠሉ ዝከኣል ቦታ ይኮነን ዕድል እንተገይረ ቤት ፅሕፈት ቀድሚ ምፅራዩ ኣብ ኮፍ መበሊኦም ወይ ጣውሎም 10 ክረክብ ክኽእል ነዚ እንተገይረ ቅልጡፍ ስጉም ትወስድ ዘገም እናበለት ንገዛ ኣምርሐት ዝያዳ መጽናዕት ከተካይድን ከተሰላስልን ኣብ ኣፍ ደገ ገዛ ክትበጽሕ ከላይ ዩኤል ብድሕሪ ኣመጺ ብምናታ ሒዝዋ ብሓይሊ ፈንጺጋ ምስ ዞረት ኢዳ ዓሚኻ ንግጥም ተዳለወት ኣፍቃሪ ኣምስራኤት ሰንቢዳ ምጽናሓ ክትክውሎ ፈተነት በቲ ግብረ መልሲ ዝተገረመ ዩኤል ኣጋጢምዋ ዘሎ ብድሆታት እንታይ ምዃኑ ፈሊጡ ክሕግዛ ከም ዘለዎ ተሰወጦ ብሓይሊ ድማ ናብ ሳንሻይን ሆቴል ወሰዳ ዝኣዘዝዎ ምስ መጸሎም ልዋመይ ክርብሸክ ስለ ዘይደሎ ክሳብ እጅ ተጸሚመ ዝበዝሐ ዕድመይ ኣብ ወፃ ወላን ተሕልፍኮ ምስ ሃገረይ ዘለነ ምትእስሳር ትፈልጥ ኢኺ ስለዚ ኸኣ ብመደብ ክጓዓዝ ጸኒሐ ኩናት ተወዲዩ ግን ርግእት የለኽን እንታይ ክብል ከም ዘለኒ ፈልጥኒ እስከ እንታይ ክሕግዘኪ ወይ ክገብር ዘለኒ ነገርኒ ብሓጺሩ ነገራት ተሓዋዊሶም ንለው ሰልፊሽ ኣይኮንኩን ግን መጻኢና ብኸመይ ሃንድል ክንገብሮ ከም ዘለኒ ፈለጥኩን ክዛረበሎም ዝደለዩ ጉዳያት እንታይ ምዃኖም ዝጠፍኦ መሰለ ስለ ተገዳስነት ካብ ልብ የዘመስግነካ ልክ ዓለኻ ኣባይታ ኩናት ተወዲ ሕጂ ብዛዕባ መርዓና ክንሓስብ ኣለና ብዛዕባታ ናይ ሓንቲ መዓልቲ መርዓ ዘይኮንኩ ዝብለካ ዘለኹ ብዛዕባ ትነብሮ ህይወት ማለት እዩ መሳኻ ክነብር ክሓስብ ከለኹ ንስኻ ናይ ነዊሕ ከም ተሓስብ ስለ ዝፈልጥ ስለዚ እቲ ጾርናትከይ ንቕድሚት ኪድ ነቶም ክንከዶም ዘለና መንገዲ ጣጥሕ ኩሉ መዓልቱ ሓሊኽ መጺ
زي نصرات حركات تتقيمة نحطو خي ملست كتسجر فتنت ولا حنت نجر كرد أني كألن مرعخي جبرنا فاميلخ مصر دي ختبل زلخي أبي وتي زي الشاقولون نجارات يلون دي ختبل زلخي بجخن قدم كناس أخون الوامي يفرح له بين خز حسكيو قديا كافلني هيوتي ترجم سنة لالله زرب وختودو إلى ليتن فقري بجخي تشغل بحنسابينا نبلي كلنتنا ينعخي جن بجخي تجنقني حنت زي تودات نجار الله نهيوتنا تسألوا يتايكوناتن جن نزا نجر كي وداخو مرعخ جبراي كلني أمانني يفكرك كفكرك نزل ألم بسمعت ملست له شاقولته بلبتن كيف واصلز نبره صبقتي معاسيات ودا زكيز تهنتي حتتا والأورقة ودي أياه أبتكبر مسجركو قلتي فسقوم تخسري دحريو زمصنا رهوالو أبتتصببا مساي نيركا الله خون أبرهوا دما مساي كتوليخا كحجزك تزغل دس مبلني بعل أنس انتي كنبهلينا حنت خي بركتنا رؤسنا نغا كل سبب نتزقبرو أقاليل يزريو كل ود عدي كم سمعت الله كل يبركت كل عقبن أدعسنا لوامي ينتبلين عيني كقلت ألكي هررتاني لبي لوامي نعتملسي لوامي نافقا عينتي إلو سحاقة درفي تصبوغي خاتصنع نساون سحاقت لوامي أتناي بيني تجارتن ندوم والله زاخوحو العدي لوامي أتناي كلتينا لوامي قدم فقري هقرا قديمة نفعقت أمايخة تقرمت أبز عدن تزعبي بونت مخونكو كفتو معتي برقص مخونكا دحار الزلغو تصبيت بقدمت راح يتفوس سمعيتو قلص الله أتاود قريبنا ينا تفشخت تتصبينا يا بحررتا ني حدرنا مجمرتا እድያት ንእስነትና ተጸቢንያ ዕለት አበባና ንሓቕፈላ ንስዕመላ ወሊድና ግና ልዋመይ ተቐርቂራ ልዕሊ ፍቕሪ ሓደራ ጸይራ ልዕሊ ህይወታ ኣቐዲማ ሃገራ ውሽጣ ክሕመስ ተፈለጣ ብዓቕሙ ብግጥሚ ገይሩ ስምዒቱ ኸውፅእ ከም ዝውዕል ተረዳ ካብ ተቓንዛ ክትሓድም ደልየት ገጢም ከይሪኻ ጸኒሕካ ኮለፈቶ እወ ግጥሚ ከም ዝፈቱ ትፈልጢኺ ሎሚ ግን ንበይኒ ክገጥም እንተጀሚረ ቃላት በየን ከም ዝመጸለ ይገርመኒ كابوش تخان عقاب قد ثازتن كف سلت قد أمزلخة كسبلو حسيبة كتنكفو سلا زي دليت كاب جزينا ناتا محيش كي خد خيد بلطو بحرز خدررو نام مقبو تاخدو بعد صحي جينا بليتيا بريقا ساعات شوعات تكو خوينون تنبرا برتعا فادو سام سلطو عبدن دس مركب كوينو دانيال عساي جلب بتحد وغن كابيتين زنب باز نبرا لب ولد مسحف تسنحي عطفامو ندانيال عزب لو مفتسيم يلن شح جزيز دربي لعف فرخرخ ولي كالن عبيدو خمز حزوني فلط يلن تقري متقمطو دانيال ناشتو باقا عب جلب أسيرو نبحري دربي نتا جلب كسحبا خلو باقا يلا قلي يلا باقو مسودة رفرف بانجيرو خدربي عجمرة كابيتين كتصوري كالن داني لو مدرار قاب زكاه سنترال لندرر كابيتين تزاني حتتو نتا جلب أريح قلنا دربي دانيال كثما زوت أي مثلاً جن أبز عسى زي دركة ملسلو لونا هوتيل مس رودا خضررو خلو سلس تذكروا بعد عكري أي دليل عسى دابي كتحز تتخون لغصاب حجز أنيحكا ترح مشيت بحنس أندرر كأمنا فتنا دقتنا في سون تمس أنفخصو كابيتين بوشتو زحسبوز نبري تمالن دارودا دويلا نيره حجون دهاي قبرتن أجأني غوزلو قداي دقملو أسيلات قبر وتحضر كأقلتي فود هاي انت زي قبري حيش أتاودي باجع زلو قايش بلس دي خاتبلم كل خاوص أنبر متي بجخس كلو من كيف كنت يفتنا مودة أتاسومون مخانون كزخ خرود ليه أنا كوا قري من زلو أنا بزعبا رودا يزاربكا نسخة بزعبا مكياف نمنتا يخو من رودا خذكرا خلقو كالا أرست تغيرو ترحاز سحابات جلب رفراف بانجيرو اندقنا دربيع أنت حوي أنا مثلاً دقن درري لزربا جميل لك رودا خاق أسيلا دهاي كم تقبري فلته أي مودعتها زربو بوتتو سمع عنده كابيتين نقراتكم متحسين اللهم أنا نرودا خدر لمسكتكو نعسب سراوي تحسكم كدكم حق أيضا زربو ترارو أبيدو عسا خصحب تفلتو نتاجلب سحب عبلا اتتتحيز نبر عسا كم قلن دقنا مولغو داني إلا قرم رمى هو أمونتاي مالت كاي كابيتين اتعلال تسألي ونبرا مالتي دو بزعبات قعزو ولا حنت عليل كان يتفلتن ندن كلب ما كاين زخودو سراويت كم زي اللو فليته نمنتاي قن زي تعلني تقرجا دانيال عقلو تصبب يبلو نبرا أمو تصب كان عيهابني أني حلافي خدا زي تبلني مهدا من قاعز للي يخمسل مسألة كابيتين يتصاوت اللخون وازا اتزفتو خفال هيوت زنبرا حج قجان تسألو بأداو كام ساعات تتصاوت بزربان عنا تتصاوت لنا نسخة خنديك أيحتن تسلم تنزق بركخة رودا أنت تسوق نمتى يحب ألك
በጃኻ ግደፈና ሕጂ ገርግሱም ክኸይድ ሓንቲ ካብ ሸወደን ዝመፀት ጓል ኣብኡ ትፅብየንላ ምሸት ኣብ ሰንትራል ምፃእ ብሓውሲ ትእዛዝ ተዛረበ መኪና ይውሰዳ ዳንኤል እውን ዝእዝዝ ዘሎ መሰለ ኣታወድ ጥዕና ኣለካ ዲ مش ممرح فقري يتحدثني لك انت دليخا تحلل لي انت خونكا نعنا بمكينه خاغيرنا نخيد كسكفو دلي دانيال اتا تحلل لي انت خونكا تبلك الكبدتو نتجلب تقلل ابلو مس كابيتين تتحيزم نغرغسوم نقلو አካላቱ ተሐጽቡ ከፊልም ታይታኒክ ዝመል አደርፊ ዘረባን ሙዚቃን ዘሐዘት ካሴት አብ ዓባይ ቴፕ ገይሩ ባትር ተወላ ሚለን ኩሎም መንገድ ተተረገጥዋ ተፍትሽ በዝሐ ምክሳል ወንጻዓቀ ነገራት ተሐላለኹ ክትወጽእ ከም ዘለዋ ነጽሩ ተራያ ኣብ ሓደ ጽሙዝ በለቤት መግብና ተመስሐት ሓንቲ ናይ መወዳእታ ምርጫይ ኣብ አዲስ አበባ ምሕባይ ነዚ ክገብር ገንዘብ ከድልየኒ ካበይ ከም ጽኽል ናይ ዱባይ መስመር ተዓጺ ካልእ ባዕለይ ክፈጥሮ ዝኽእል ሜላን ተዘየልዩ ሓገዝ ብተኣምር ክመጻይ ክእልኒ ከይተሐለልኩ ኩሉ ዕድላት ባዕለይ ክፍትሸለኒ መሳርሕተይ ስርሐይ ከም ዝወዳእኹ ክፈልጡ ይኽእሉ እዮም ኣበይ ከም ዘለኹ ክፈልጡ ግን ኣይክእሉን እዮም ኣነ ጥራሕ ኣበይ ከም ዘለኹ ዝፈልጥ ኣነ ጥራሕ ከኣ ብዓወት ናብ ኣስመራ ከም ዝምለስ ዝፈልጥ ጸጋማይ ኢዳ ዓሚኻ ሰለፋ ሃረመት ናይ መጀመርታ ስጉምተይ ክወጽእ ምዃነይ ከኣምን ኣለኒ ክዕወት ምዃነይ ከኣምን ኣለኒ ዓወት እንታይ ዲ ባዕላን ነብሲ ሓተተት ዓወት ንሓደ ዕላማ ምብጋሲ ምናልባት ሸተይ ከይወቕዓኩ ክዕንቀፍ ክእል እየ ግን ኣብ መዝገብ ቃላተይ ውድቀት ዝብል ቃል ክትጥቀም የብለይን ትዕንቀፍ እንደገና ትፍተን ትዕንቀፍ ኣብ መወዳእታ ትምሃር ወይ ሸቶኻ ትወቅዕ ወይ ከም ዘይከውን ፍሊጥካ መንገዲ ወይ ውን ዕላማኻ ዝበልካ ትቕይር ልክ ዓወት ናብ ትደልዮ ጉዕዞ ወይ ሸቶ ምብጋሲ ንሓደ ክትበጽሖ ትደሊ ሸቶ ተበጊስካ ምዃን እንተ ኣብይካ ከም ውድቀት ምውሳዱ ንገዛእ ርእሱ እቲ ሓሳባት ጥራሕ ውድቀት ምዕንቃፍ ከም ምምሃር እንተ ወሲድካዮ ግን ጌና ኣብ መንገዲ ዓወት ኣለኻ እንደገና ብስምዒት ዓወት ናብ ትደልዮ ሸቶ ንምብጻሕ ናይ ፈለማ ምብጋሲ أبوي كي ترد أن تقصوص تفشخت سبات كي يستبلو لاون تسكفت አዲስ አበባ خصن انت خوينا نمولجي تخرخ ولني نسياتها مرجع كل انت تتكطراطرني يبلو كل مرجع يلن ساعات تملكتت مولجيتا زعرفلو غزي دحر قطري قدم سراح مخادو خطرخبو تبقست بولي اب زركب غزانا مولجيتا مس بصحت اب تخاب خوينا تصبيت كبابي اون بتنقاق تعذبت غزا قير خيكون سقات حدرا زدونغي مسلا ايدونغن اي مكينا معصت خفته مولجيتا مكينو مسوصه يتعب معصت عصوا قرب إلى مولجيتا إلى تدهيت كأمنا يكالن تصليم ناي صحي منصروصه بينت يفكميلن كم مكينا وريدو حقيف سعمه دغاغيموم تسعمو بلن عنا يغزاتوي بيدا سحبه صنح مولجيتا قدم انا نسخن كنعلل ات مستير فحكي بلا سجات علال داخن قنيلو ندينا نعنا يبيزخي نتم زعبيتهم دقو زي منفقه كنتا تغرمو زي تردأ كالو قدم غزا مئتاوي بحثيلنا نعللو علالالو انبر غزا دايا يغد خاتي انا صرتلو دحندو يكون كن يخميلن معصن خفته غريلو حتتا دحن سدحني اب صمو زبل بوتا نخيدما كنعلل كابت خاب خطرحق مدلا نغرتو بحنساب نام مكينه تسقلو نتا ران تبل زنبرت مكينه نقدمي مرحه ابا امرو بزحات حتوታት تفطرو سقات وانت سمعه غزازي اتود انت يترخبه بوشت حسبه كان مكينا وريدم اب صمو زبل كافاتو دارغا سباي نبرون اساسايت كوف كبلو خلو صمبر بلاتهم مولجيتا شاهي ميلن ماكياتو اززو مولجيتا قويل طمتا عينتان وشتاتي صغرات وناجر نبره اب غصا سرايو حبرتات صماليام سيلوم ما نبرو تبلاشخي دحنا ديخي انتن اواقعني بين مصيخي مسلماز نداولينا ولا حنت معلتي አዲስ አበባ ከምዘለኺ ነጊራትኒ ትፈልጥን ያው ዓውዶ ግእ መስከደት ዳህየ ብለይን ባባ ግን ጽቡቅ አላ ደብዳቤ ሰዲዳ ይዝብለኒ ያትብለኒ በይዛኽ ነገራቱ ከመይ ተረቢጹ ሓተታ ካብ ምኽታት ተሓቢኤ አባጽዕ ነዊሕ ግዜ ምስ ዳንኤል ተቀሚጠ ዳንኤል ብዝገበሮ ጻዕር ስጊር ንኽትብል ሓሰበት فحك أبلا أقدما كومو أنت تبلو مستألماز زبلتو أجنازيبو أنتي مبلني زبل كال حسابات جن قرف خصا كال تاريخ كتمس لزدليت كم مكياتا أم عقوت مولجيتا دقاقي مساعاتو يرئيس لزنبر عقلات سببا ستراخو بلو ساعات سراح مقانون جزي كم زي مرسات انتسوتا كتملس سلزلواخا قرورا أحيلا سرقتو اتختب له حسيبات لون تدالات لون زمصت غريفه كاب سراويت هديمه مصي بلت سريقات امتتو عينتو ابغصات تخيلن نبره احدونا اب كابسن عفس لزنبرت عينتا نيمان نصغام بقلطف تنكباللو افنጫ اب زي مخنيات دغاغي محزتن
ጠጠው ክብሉ ዘይክእሉ ኣዒንታ ንላዕለ ጠሚቶም ቁልቁል ናብ ማክያቶ ኣወረዱ ሙልጌታ ካብ ሻሂኡ ደጋጊሙ ፊት በለ ርግእቲ ንምምሳል ማክያቶ ኣተዛንያ ኣልዒላ ማዓጎት ነቲ ዕድል ተጠቒመ ብዛላምበሳ ኢትዮጵያ ኣትየ ደምደመት ሙልጌታ ንሚለን ከም ከብዲ ኢዱ ዝፈልጣ ዝዕበያ ቆልዓ ሓሶት ኣይትፈቱን ነይራ ሕጂ ግን ትሕሱላ እንታይ ስለ ዝረኸበያ ሓሰበ ንምንታይ ክገዛ ክትኣቱ ዘይደለኺ ሕቶ ሰዓበላ ኣቐዲማ ሓሲባትሉ እኳ እንተነበረት ምዝ ሕጂ ትዛረቦ ዘላ ግን ፈጺሙ ዘይከይድ መልሲ ኣቐሪባትሉ ነይራ ትብሎ ጠፋ እወ ገዛ ቅድሚ ምእታወይ ዘረባ ኣኸወዳ ኣይደልየን ከንቱ ምድንጋር ትገብራላ ኢሉ ሓሰበ ንምንታይ ከም ዝገብራላ ሕርቃን ተኸተሎ ካብ ዝነበሮ ከይተንሰ ናሳሳይት ቴሌፎን ክድውል ዝኽእል እንተኮይነ ሓተታ ከም ዝከኣል ምስ ነገረቶ ተንሲኡ ደወለ ሚለን ዘይሰምዓቶ ዘረባ ተዛረበ ዝተረፈታ ኸኒና ውሒጣ ነብሳ ከተቃብጽ ደልየት ሙልጌታ ዝሓዛ መኪና ናብ ትካሉ ድሕሪ ምጉዓዝ ኣብ ካንሸሎ ናይ ትካሉ ጥሩምባ ነፍሐ ሓደ ሰብኣይ ቆቢዖም ሓፍ ብምባል ሰላምታ ድሕሪ ምንሳእ ካንሸሎ ከፈትሉ ንውሽጢ ምስ ኣተው ካብ መኪና ወረዱ ንሚለን መሪሕዋ ብድሕሪ ቤት ጽሕፈቱ ኣብ ሓንቲ ክፍሊ ኣተወ እታ ፍሪጅ ቴሌቪዥን ቴፕ ሪከርደር ጋዝ ዝሓዘት 4x4 ትኸውን ገዛ ናይ ምንታይ ክፍሊ ምዃና ግርበላ ኣብቲ ዓራት ዝርአ መንጸፍ ሰሓብን ጽሩይን ነበረ ሙልጌታ ኣዝዩ ጽሬት ከም ዝፈቱ ኣጸቢቓ ትፈልጥ እያ ምናልባት ሳሕቲ ኣብዚ ዕርፍ ይኸውን ኢላ ሓሰበት ነቲ መፍትሕ ናይ ማዕጾ ሃባ እታ ፍሪጅ ከፊቱ እንተ ጠምያ ክትበልዕ ነገራ ዘድልየክ እንተልዩ ነዛ ቁፅሪ ብምስቃጥ ብቐጥታ ንዓይ ክትረኽብን ትኽእል ኢኺ በላ ህውኽ ይመስል ነበረ ናብ ቤት ጽሕፈቱ ቅልጥፍ እናበለ ኸደ ብውሽጢ ዓጽያ ኣብ ጫፍቲ ዓራት ኮፍ በለት ቴሌፎን ናበይ ደው ኢሉ ይኸውን ግን ክጠራጠር የብለይን ሙልጌታ ይውዕሎኒ እንታይ ፈሊጥኻ ኸትሕዘኒ ከኣምነኒ ከኣለን ልክዕ ብዙሓት እንተታት ክህልው ይኽእሉ እዮም ካብ ዝነበረቶ ተንሲኣ ብመስኮት ናብ ታሕቲ ጠመተት ዓበይትን ንኣሽቱን መካይንን ማሽነርን ከምኡውን ብዙሕ ሓፃውን ብሰንሰለት ዝተዓፀው መኽዘን ኣብ ትሕቲተን መካይን ዝደቀሱ ክላባት ነበሩ ካብኡ ንድሕሪት እንዳመጥሓን ኣሎ እታ ክፍሊ ኣመና ፀበበታ ኣካላታ ክትሕፀብ ድሌት ነበራ ግን ክትወፅእ ከም ዘይብላ ከዓ ፈለጠት ሸቐልቀል በለት ነታ መስኮት እንደገና ጠመተታ ካብ ዝነበረቶ ተንሲኣ ንቁልቁል ራእየት ካብቲ ተነፂፉ ዝነበረ ዓራት ሓንቲ እንሶላ ውፀት ነታ እንሶላ ንቁመት ዓፀፈታ ዝኾነ ነገር እንተመፂኡ ንታሕቲ ከተውርዳ ከም እትኽእል ጌራ ክትቀዳ ካራ ቀረበት ሙልጌታ ነቶም ኣብ ቤት ጽሕፈቱ ዝተኣከቡ 5 ሰባት ቅድሚ ኣኼባ ምጅማሩ ብምድንጓዩ ይቕረት ሓተቶም ጸሓፊቱ ኣብ መንገዲ ኮይኑ ከም ዝደወለ ነጊራቶም ስለ ዝጸንሐት ብፍሽኽታ ከም ዘይሓዝሉ ኣረድዎ ወላ እኳ ነቲ ኣኼባ ባዕሉ ይመርሖ እንተነበረ ሚለና ብሓንጎሉ ጸኒሓት መጽ ነበረት ኣኼባኦም ብዛዕባ ናይ ጅቡቲ ወደብ ኮይኑ ብሰንኪ ኣጠቓቕማ ጫትን ሰዓታት ስራሕን ኣብ ስርሖም ዘምጽኦ ዘሎ ሓስያ ንውሓት ትራንስፖርትን ናይ ተቃወምትን ሸፋቱን ድብያታት ውሕስነትን መድሕንን መራሕቲ መካይን ከምኡውን ኤርትራን ኢትዮጵያ ረድኤት ብወደብ ዓሰብ ከኣቱ ከተፍቅድ ተኽእሎ ስለ ዘሎ ምስ ትካላት መንግስቲ ኤርትራ ዘለዎ ሽርክነት ተጠቒሙ ክገብሮ ዘለዎ ነገራት መንግስቲ ኢትዮጵያ ነዚ ናይ ኤርትራ ሓሳብ ምስ ዝነጽጎ ብዛዕባ ክግበር ዘለዎ ኣማራጽታት ኣስፊሖም ተመያየጡ ኣኼበኛታት ፋሕ ምስ በሉ ግዜ ስለ ዘይኣኸለ ንጸሓፊቱ ካልኦት ዓማዊል ከተእቱ ከም እትኽእል ሓበራ ኣቶ ተስፋይ ንወዲ ኣባዲ ሰዓረን ዕቑባይን ንኣኼባ ፀዋዖም በቦቶኦም ምስ ሓዙ ንኹሎም ብሓባር ብጽልእ ጠመቶም ሕሉኑ ዓሪቦይ ኣጀንድኡ ተመልኪቱ ጎረሩ ፀረገ ሕዚ ኣብ ዝፅዋዕክኹም ነፍሰ ግምገማን ምግባሪ ስራሓውትና ኸመይ ነይሮም ብሕጂ ብኸመይ ነቐምጦም ሚለን ተስፋ ሚካኤል ወይ ከዓ ሂሩታ ምሳሌ ካብ ኣስመራ ክትነቅል ከላ ናትና ሰባት ኢንፎርሜሽን ሸይጦምልና ግና ኣብ ቦሌ ኤርፖርት ክንሕዛና ተገባአና ኣብ ኣዲስ አበባ ሕምብጢጥ ኢላ ተዛዓበየ ናይ ስለያ መዋቕርና ዓንያቶ ሓንቲ ጓል ሓንቲ ሻዕብያ ገጹ ብእሱሩ ናይ ባጫ ስሓቐ ነቲ ኣብ ጉድጓድ ውኻርያ ዘሎ ወገንና ኣስተዋጽኦ ክንገብረሉ ዘይምኽኣልና ዝሕዝን እዩ እዛ ሸርሙጣ ግና ንወገንና ክትኮን ምስቶም ዶላር ንኸፍሎም ፈረንጂ ሕምብጢጥ ኢላ ኣብ ማእከልና እናሃለወት ክንስእና ኣብ ኢድና እናሃለወት ዘረቡ ቋረፀ ንነብስ ወከፎም ካጠመቶም ኩሎም ንመሬት ቁልቁል ተደፊኦም ነበሩ ብኣስታቕሓር ተፈሸኸ ደበንገረን ፍርሕን ነትስሓቕ ከስምዖም ኣይከኣለን ቃልስና ብኸምዚ ዲ ተዓዊቱ መሬት ከም ኣፍ ዑንቁ ፀበቦም ዓይኖም መሊኦም ክትእሙት ወይ ካሉን ኣብቲ ገዛ ፀጥታ ሰፈነ ወላ ሓደ ሰብ ክምልስ ኣይከኣለን ሕዚ እንታይ ንግበር ብሓይለ ቃል ሓተተ ኣቶ ተስፋይ ዝምልሰሉ ስለ ዘይረኸበ በብሓደ ጠመቶም ወዲ ኣባዲ ሰሪቑ ክሪኦ ዓይንና ዓይን ተጋጠሙ ወዲ ኣባዲ ባዕሉ እንተዘይደምዲምዎ እዚ ኣኼባ ካልእ መዘዝ ከየምፅእ ሰገ ዝግበር ጌራ ካብዚ ግን ክትወፅእ የብላን ክትወፅእ እውን ኣይትኽእልኛ ኣብ ኩሉ ስእላ ዘርጊሕና ኣለና ምስ መሳርሕትና ኣብ ዝለዓለ ተፍትሽና ዘለና መርበብና ስፊሕና ብኩሉ ዓቕምና እንተሰሪሕና ክንሕዛይና ወታእታ እናበለ መልእኽቱ ወድእ ኣቶ ተስፋይ ናይ ምስማዕ ምልክት ርእሱ ንቕድሚትን ድሕሪትን ኣበሎ ጨለ ኢደኢድካ ንበል ተላቦም ኣዒንቱ ናብ ኩሎም ካልኣኸን ንወያነና ኣበርቲዕና ክንሰርሓሉ ኣለና ኪዱናይ
ንወዲ ኣባዲ ቅድሚ ምውፁእ ክዘራርቦ ፀውዖ ሙልጌታ ጎቦ ልቡ ኮይኑ ሰዓቱ ተመልከተ ኩሎም ሰራሕተኛታት ወፂኦም ነበሩ ጸሓፊቱ ክሳብ ዝወፅእ ክትጽበዮ ስለ ዘለዋ ብዓቕሊ ተጸበየቶ የቕረታ ሓቲቱ ስራሕ ከም ዘለዎ መፍትሕ ገዲፋትሉ ክትከይድ ነገራ ቤት ጽሕፈቱ ዓጽዩ ናብቲ ሚለን ዝነበረቶ ክፍሊ ኸደ ቀስ ገይሩ ድማ ኻሕኩሐ ሚለን ብጩራ ብምርኣይ በይኑ ምዃኑ ኣረጋጊጻ ከፈተቶ ክሳብ ኮፍ ዝብል ማዕጾ ዓጽያ ደው በለት ፍሪጅ ከፊቱ ክልተ ራንሽ ውፅእ ሓንቲ ንሚለን ሂቡ ነታ ሓንቲ ቀርፋ ጀመረ እሺ ኮፍስ ከይበላ ሚለን እንታይ እዩ ዝነገር እንትን ብስሩኽ ርዳእኒ ካለን እንታይ ከይና ክንገብር ንኽእል ኣብ ገጹ ሓድሽ ናይ ምግራም ስምዒት እኳ ይንበብ እንተነበረ ፍሽኽታ ግን ኣይተፈለዮን ኣራንሻ ኣብ ጣውላ ስለ ዘቐመጠታ ካብታ ዘቐረፋ ፍርቂ መቒሉ ሃባ ክትቅበሎ ኸላ ዝተረዳእ ኣይትመስልን ተቐቢላ ነቲ ዝሃባውን ኣብ ጣውላ ቀመጠቶ ኩሉ ክትብሎ ዝሓሰበት ፋሕ ኢልዋይ ሓቂ ክትነግሮ ወሲና ግን ኣብ ዝርዝር ክትኣቱ ይደለየትን ሙልጌታ ንእትሓተኒ ሕቶታት ክምልሰልካ የጸግመኒ ኣነ ካብዚ ንኤርትራ ወይ ንወፃ ክወፅእ ክትሕግዘኒ የመፀካ እዚ ግን ብዋጋ ህይወትካ ክኸውን የብሉን ስለዚ መንነት ወረቐት ደሊ ኣለኹ ዓይኑ ጠመተቶ ክምልሰላ ዝኽእል መልሲ ካብ ኣፉ ተጸበየት እዚ ቀሊል ነገር ንኢሚግሬሽን ንኺድ ዝሓቱና ጉቦ ንህቦም መንነት ወረቐት ትወስዲ ዘረቡ ቋረፀ ኣብ ገጻ ዝረኣዮ ስምዒት ኣየተባብዖን ገጽ ናይ ምንባብ ፍሉይ ባህሪ ኣለዎ ሚለን ዘይተረዳእኒ ጉዳይ እንትን ያው ክትነግርን ዘይደለኽዮ ከይዝ ወይ ምስጢር ኣሎ ሰብ ክሕገዝ ክሓትት ከሎ ሓቂ ክዛረብ ኣሎ ወይ እቲ ሓገዝ መዘዝ ከይከውን ኣጠንቀቓ ብዓሚቕ ተንፊሳ ጸጥ በለት ኣብታ ዝነበርዋ ክፍሊ ድምፂ ናይታ ፍሪጅ ልዕሊ ዓቐን ተጋኒኑ ተሰምዐ ሙልጌታ ወያነ ንዓይን መሓዝ ዓብ ጉያ ተጸሚዶም ኣለዉ ሰሪቓ ጠመተቶ ዓይንት ፈጢጠን ነበራ ከምቲ ንኻልኦት ጌራ እትሪኦም ክትጥምቶ ይከኣለትን ዓይንታ ንቑልቁል ለኣኸተን ብሓይሊ እንደገና ናብ ዓይንቱ መለሰተን ኢሚግሬሽን ምሳኻ እንተኸይደ ንህይወትካ ሓደገኛ እዩ ዝመፀ ይምፃኢላ አንተጎትሉ ናይ መወዳእታ ምርጫይ ስለ ዝኾንከ የመፀካ ምክንያቱ ብሰንከ ህይወትካ ክትልከም አይደለኒ እንደገና ጸጥታ ሰፈነ ድምጽ ናይታ ፍሪጅ ዳርጋ ናብ ድምጽ ጀነሬተር ተቀየረ ሳዕቤን ናይ ዘረባ እንታይ ዓይነት ዋጋ ከም እትኸፍለሉ ልክዕ ክትፈልጥ ደልየት ሙልጌታ ገጹ ተቀያየረ ንህይወቱ ሓደጋ ከምጻሉ ዝኽእል ብጥልመት ሃገር ዘኽስስዎ ጉዳያት ክትምጠሞ ተሰወጠ ፍርሒ ተሰምዖ መልሓስውን ክደርቕ ጀመረ ክትስሊ ክመጽኺ ኢድኪ ሃብክን ኣይትጠይቐን ስለ ዝበልክኒ ምዝራብ ሲኑ ንወገኑ ያ ክትስሊ መጽያ ነቶም ወገነይ ዝብሎም ክትወግእ ዘዕበያ ቆልዓ ከብዱ ሓፍሓፍ በሎ እንታይ ክገብር ከም ዘለዎ ክውስን ኣይከኣለን ዝተጣናነጉ ዓንኬላት ከም ሓረግ ተነደቕዎ ጭራ ናይ ሓንቲ ሓሳባት ክሓዘ ካል ሓሳባት እናተሓናገረ መጨረሻ ዘይብሉ ሓረጋት ንላዕልን እናበለ ተጠናኒጉ አንቃዕረረ ንቅድሚት ተደፊዩ መሬት ጠመተ ብግናዕ ጸጋማይ ኢዱ ንመንከሱ ደጊፉ ብየማናይ ግናዕ ኢዱ ነቶም ድሮ ካድምዎ ጀሚሮም ዝነበሩ ጸጉሩ እንድሕሪ ደፎም ዝተወጃበረን ዝተረበሸን ወጅሁ ከብዳ በልዓ ወያነ ከም እተጋገዩ በቶም ጽቡቕ ናይ ኣፍሪቃ ዘይደልዩ ምዕራባውያን ተደፋፊዮም ኩናት ከም ዝኸፈቱ ክትገልጸሉ ደልየት ብኽልተ ምኽንያት ከኣገደፈቶ እቲ ሓደ ምስ ዳንኤል ኣብ ዘዕልልዎ ዕላል ባዕሉውን ወያነ ብኻልኦት ከም ዝተደፋፉ ጉዳዮም እንተዝኸውን ኣስመራም ነጠቡ ዝበሎ ዘከረት ካልኣይ ንዓኹም ይርአይሉ ተፋኒዋ ጸጋ ክወስድ ኣይደልየን ምናልባት እውን ከቐይመና ኣይደልየን ይኸውን ክትብሎም ዝሓሰበት ንውሽጢ ውሒታ ኣጽቀጠት እምበር ከኹልና ንመንግስትና ኢና እንኣምን ከቐይሞ የብለይ ንሰባት ነቲ ዘይሰማምዕሉ ነገራት ኣልዒልካ ምዝራብ ካብቲ ዝግባእ ንላዕሊ ዘሕርቆም በለት ንውሽጣ ዝሰምዖ ዘሎ ታሪክ ሓቅነቱ ጠራጠሮ እታ ምስኡ ኣብ ኣዲስ አበባ 2 ዓመት ዝተቐመጠት ሚለን እታ ምስኡ ኮይና ኣምሓርኛ ከም ቋንቋ ኣዳኣ ዝመለኸት ሚለን እታ ንኣዲስ አበባ ኣዳቂቓ ክትፈልጣ ዝሓገዛ ዝፈትዋ ቆልዓ ንዓብ ስራሕ ከም ዝመፀት ከኣምን ጸገሞ ኣብቲ ናታ ስራሕ ዓብ ዝተዋፅኦ ከም ዝገበረ ፈትዩ ረዲ ክቕበሎ ከም ዘለዎ ብሓይሊ ኣመነ ግዜን ህይወትን ተቐያየርትዮም ንባዕሎም ሻዕብያን ወያነን ወላኳ ዓብን ንእሽቶን እንተነበሩ ኣስመራን ኣዲስ አበባን ክቆጻጸሩ ከለዉ ክልተ ገጽኒ ሓንቲ ሳንቲም ነይሮም ኣነ ክምርዖን ከለኹ ኢትዮጵያዊት የተመርዐ ዝቐደሙ ደቀይ እውን ኢትዮጵያውያን ኮይኖም ተወሊዶም ድሕሪኡ ግን ደቂ ክልተ ሓት ሃገራት ሕጂ ኸኣ ደቂ ክልተ ኣንጻር ሃገራት ኮይኖም ኩሉ ነገር ብግዜ ዝልካዕ ግዜን ኩሉ ይቀያይሮ ሚለን እውን ሃገራ ክትፈቱ ናብቶም ምስ ወያነ ኣዲስ አበባ ዝኣተዉ ተጋደልቲ ይወስዳ ነይረ ውጽኢቱ ግን እዚ ክኸውን ትጽቢት ኣይነበረንን ጊዜ ሓያል ስለ ዝኾነ ግን ኮይኑ ሓንቲ መዓልቲ ግን ንሕና ኣፍሪቃውያን ኣብ ሓደ መስመር ናብ ሓደ ኣንፈት ክንጓዓዝ ኢና ግን ሕጂ ኣብ ዝሃሞት እዚኣ ክልተን ሃገራት ነናሓድሕደን ይዋጋ ኣለዋ ሚለን ክስሊ መጽያ እንተሓጊዝያ ብሃገራዊ ክሕደት ትሕተት ምናልባት ጽባሕ ምስ ኮነኸ ዝሓስቦ ዝነበረ ገዲፉ ጠመታ ንስያ ሚለን
እታ ዝፈትዋ ቆልዓ ምውሳን ሰኣነ ኣብ ዘለዎ ኮይኑ ሕፊፊ በለ ብዙሕ ግዜ ጠመታ ኣብ ኣእምሮ ሓሲብዎ ዘይፈልጥ እንተታት ወጢሮም ሓዝዎ ኣብ ዝህሞት እዚኣ ካብ ዘለዎ ጭንቀት ክገላገል ኣለዎ ሚለን ንኺድ ንደረር ንምሕሳቡን ግዜ ክረክብ ደልየ ሚለን ንኽልተ ነገራት ያተኣምን እንተ ሓጊዝዋ ክትወፅእ እንተ ዘይኮይኑ ዘላታ ኸኒና ክትውሕጥ ተታሒዞም ወፁ ኣብ ሓደ ጽምው ዝበለ ቤት ምግቢ ወሰዳ ኣሳሳይት ቅድሚ ምምጻእ ክትፈቱ ማዓቲኽ ነርኪ ክእዘልክዶ ዝተረጋገአ መሰለ ክትዝክር ማዓቲኻ ካብቲ ዝጸንሐ ወጥሪ ፍኹስ በላ ስፕራይት ትፈቱ ምንባርክውን ክነግረክ ክኽእል እንተ ደሊኺ ኣልኮል ውሰዲ በላ እናስሓቐ ስፕራይት ሕሸኒ ጠቕላላ እኳ ቅዲ መቐለ ምዃን ገዲፍክያ ትግርኛ ኸ ናይ ኣስመራ መሲሉ ተዋዘየት እንትኒ ደቀይ ብቋንቋ ኣዲኦም ክዛረቡ እየ ዝደሊ ግና ናይ መቐለ ኸይዛረቡ ፀሓይ ናይ ኣስመራ ትግርኛ ትዛረቦም ኣብ ክልቲኡ ፍልሊ የለን ንሳይ ኣምስኦም ትውዕል ንዓይ እውን ቀይሮምኒ ሰሓቐ ኣሳሳይት ምስ መፀት ሓንቲ ክትፎ ሓንቲ ዝልዝል ካብ ስተ ስፕራይትን ቅዱስ ጊዮርጊስን ቢራ ኣዘዙ እናተመገቡኻ ብዛዕባ ፀሓይን ደቁን እናዕለሉ ብዛዕባ ኣብ ኣሜሪካ ዘለዉ ኣልማዝ በዓል ዳንኤል ኣቦይ ተስፋ ሚካኤል ኣደይ ምላሹ ኩሉ ዝተረፈ ይነበረን ድሕሪ ድራር ሒዝዋ ናብቲ ዝነበርዎ ቤት ፅሕፈት ወሰዳ ኣብ ኣፍ ደገ ጥሩምባ ነፍሐ እቶም ዓብ ሰብኣይ ብኻልእ ተቐይሮም ነበሩ ንሶም እውን ከም ብፃዮም ቆብዖም ኣውፅኦም ኢድ ነስኡ ማዕጾ ከፊትሎም ንውሽጢ ብናህር ኣተው ካብ መኪና ወሪዳ ናብ መሳልል ክድይብ ከላ እቶም ሰብኣይ ነታ ዓብ ማዕጾ ይቃለስዎ ነበሩ ከይረኣይዋ ኣብ ኣፍ ደገ እታ ዝወዓለታ ክፍሊ በፅሐት ብድሕሪኣ ዝመፀ ሙልጌታ ማዕጾ ከፊቱ ናፃ ኮይና ክትሓድር ነጊሩ ተሰናቢትዋ ተመልሰ ንምንታይ ከም ዝመፀ ንኸይፍለጥን ሚለን መኪና ተድልያ ከይትኸውንን መፍትሕ ናይ ዝመፁላ ሂቡ ኣድላይ እንትኾይኑ ጥራሕ ነቶም ሰብኣይ ክትረኽቦም ኣተሓሳሲቡ ብኻልእ መኪና ወፀ ንገዝኡ ብቐጥታ ክኸይድ እኳ እንተሓሰበ ውጥረት ናይ ኣእምርኡ ናብቲ ዓርኽቱ ዝርከብሉ ቦታ ሒዝዎ ተዓዝረ ብመፍትሕ ዝዓፀወቶ ክፍላ ቤት ማእሰርቲ ኮይኑ ተሰማዐ ተኣሲራ እኳ ዘይትፈልጥ እንተኾነት ብዛዕባ ቤት ማእሰርቲ ኣብ ሲነማታት ዝረኣያቶ ተዘከረት ለካስ ኣርሒቖም ክኸዱ ስለ ዘይክእሉ እዮም እሱራት ኣብ ፀባብ ክፍሊ ናብዝን ናብትን ዝብሉ ኣካላቶም ከይደክም ይንቀሳቐሱ ድኻም ተሰሚዕዋ ስለ ዝነበረ ምንቅስቓስ ዘድልያ ኮይኑ ኣይተሰማዕን ቴሌቭዥን ወልዕት ብቋንቋ ኦሮምኛ ዜና ይንበብ ሻዕብያ ዝብል ተደጋጋሚ እኳ እንተሰምዐት ትርጉሙን ምፍላጥ ዓቕሚ ይነበራን ሙልጌታ ብይህሉ ቀደም ናበይ ኸይድ ከም ዘሎ ሰዓት ክንደይ ከም ዝምለስ ይነግረና ነይሩ ሕጂ ኸ እዚ ባህሪ ምስኡ ዶ ይህሉ ይኸውን ብዝኽሪ ናብ መጀመርታ ተሰዓታት ተመልሰት ዘሕለፍዎ ዘይምኖ ግዜ ኣወናወና ኣብ ዓራት ድቃስ ክወስዳ ደልየ ነቲ ክፍሊ ደብዛዝ ብርሃን ሂባቶ ዝነበረ ቲቪ ምሰጥፍእታ ግብ ዝበለ ጸልማት ኮነ ኣብ ዓራታ ተጋዲማ ብዝኽሪ ሓሳባት ድሕሪት ተመልሰት ክድቅስ ግን ኣይከኣለትን ርእሳ ብመተርኣስ ፀቐጠቶ ባዕላ ዝፈጠረቶም ዛንታ ብዓወት ምስ ሓርቢ ምርኻብ ኣብ ኣእምሮኣ ቀቀሪፃ ክትውሕጦ ጀመረት እቲ ዝራኸቡሉ ዘዕልሉ ቦታ ደስ እንተዘይልዋ በቲ ደስ ዝብላ ገይራ ትቐርጾ ምስ ነብስኻ ብዝደለኻዮ ፈጠራ ምዕላል ናብ ሓቀኛ ታሪክ ኣይቀርብን እዩ ኣጋጣሚታት በዚሖም ኢሉ ዝፀባእካ የለን ከም ዝመሰለካ ጌርካ ታሪክ ትሃንፅ ትዘናጋዕ በይንኻ ስለ ዘለኻ ትደርስ ትኣሊ ትዋሳእ ትሕጎስ ወጥሪ ናይ ኣእምሮኣ በብቕሩብ ዘለቐ ኣብቲ ዝፈጠረቶ ዛንታ ብዕምቆት ሰጠመት ዝተለመቶ ፊልም ኸይዛዘመት በብቕሩብ ናብ ህልም ዝበለ ዘይትርእየሉ ዘይትሰምዓሉ ኩነት ድቃስ ሒዝዋ ተዓዝረ ኣብ ሸራተን ሆቴል ኮይኑ ናብ ገዛ ዝደወለ ሙልጌታ ከም ትፅቢቱ ብምድንጓዩ በዓልቲ ቤት ተሻቒላ ነበረት ገና ሕጂውን ከም ስሙዃን ነገራ ደስ እኳ እንተዘይበላ ትገብሮ ይነበራ ምስ በዓል መን ከም ዘሎ ክሳብ ሰዓት ክንደይ ከም ዘምሲ ብዛዕባ ድራር ኩሉ ሓተተቶ ንኹሉ መልሲ ዘድልዮ ሕቶታት መሊሱ ከይትሻቐል ሓደራ ኢሉ ቴሌፎን ዓፅዋ ብቐጥታ ናብታ ገዲፍዋ ዝተንስአ ጉጅለ ተሓወሰ ኣቶ ተስፋይ ክሳብ ኮፍ ዝብል ተጸቢዩ ዕላሉ ቐጸለ ኣብ ባፅዕ ድሕሪ ምልላዮም ናብ ኣዕሩኽ ተቐይሮም ነበሩ ደጋጊማ ረቢሻቶ ዝነበረት ሞተረሉ ድምፂ ጌራ ኾለፈቶ ወዲ ኣባዱ ምዃኑ ምስ ፈለጠ ካብ ዝነበሮ ተንስዩ ጽባሕ ቤት ጽሕፈተይ ምጸኒ ብምባል ክሰምዖ ከም ዘይክእል ነገሮ ብድግምጋም ሓበሬታ ሰልኪዎ ነበረ ወዲ ኣባዲ ቅርውን እንተበሎ ትእዛዝ ሓላፊኡ ክኽብር ብሩህዩ ብምባል ነቲ ርክብ ኣሕፀሮ ታሽዓይ ክፋል ኣልማዝ በልማዝ ኣብ ዝተዛዚሙሎ 10 ክፋል ይስዕብ ልብ ወለድ ዛንታ ኣልማዝ በልማዝ بسامئيل حبت ميكائيل ود فورنو